ኤርትራ ንዝሰራሎ 6 መራራት ሙሳድ አንጸባራ ዓወታ መዝጊባም ትማል ሰንበት ኣብ ሰኸረ ናይ መዛዝም ውድድር ዋንጫ አፍሪካ ቅድም ሽሌታ ሃገራት ጋንታ ኤርትራ አንጸባራ ዓወታ መዝጊባም ካብ ቀዳማይ ክሳብ ሻርሻይ ዘሎ ቦታታት መሐዝማ ድሙቕ ዓወት አመዝጊባም ካፈለ መምጁማር ናይት ውድድር ሲራክ ተስፎም ዳንኤል ሀብተ ሚካኤል ዳዊት የማንን ሮቤል ተወልደን ካብ አባይ ጉጅለ ሃዲሞም ብምኻድ ልዕሊ 150 ኪሎ ሜትር በይኖም ብምኻድ ንጾታ ክዕብልዎን ተቀዳደምቲ ካልኦት ሃገራውያን ጋንታት ብፍሉይ ድማ ተቀዳደምቲ ሃገራዊት ጋንታ ኢትዮጵያን ሩዋንዳን ንዖም ንምርካብ ኣብ ዝገበሮ ጻዕሪ ብዘይ ፍረክ ተርፍ ኪሎም ኣብ መሪሕነት ዝነበሩ ተቀዳደምቲ ዝነበሮም ናህር ሙሳኽ እቲ ዓወትና ብዘይ ጠራጥር ኮይኑ ቀረበም ጸወታ ገዛዝም ክሳብ 88 ኪሎ ሜትር ምስረፎ ሄኖክ ምሉብርሃን ናይ ምህዳፍ ፈተመ አካይዱ ኣይሰረቶን አባይ ጉጅለ ክትመቃቀል ተራእየት ኣይጸንሐን ድሕሪኡ አሮን ደብረጽዮን ካብ ዳሕሮይት ጉጅለ ሃዲም ሙጻ ናይ በይኑ ጉጅለ ምፍጣር ንመራሒት ጉጅለ ክስዕባ ጀመረ ሄኖክ ምሉብርሃን ምስ ናይ ሲሸልስ ተቀዳማይ በሓባር ምዃን ብድሕሪት አሮን ኮይኖም ብምስዓብ ክቕጽሉ እንከለዉ ሄኖክ ደጋጊሙ ናይ ምምላቕ ፈተነ እኳ እንተኻየደ ዲድር ክገድፎ ግን ኣይከኣለን ጾታ ክዛዘም ከባቢ 4 ዙርያ ምስርፎ ኢትዮጵያዊ ተመስገን ብሩ ንበዓል ሄኖክ ከርክቦም ምስኦም ሓቢሩ ክጓዓዝ ከሎ ካልኦት ተቀዳደምቲ መራሒት ጉጅለ ዙርያ ክድረበሎም ውድድር ከቋርጹ ተራዮም ድሕሩ ዝነበረ መን ቀዳማይ ወጽ እንተዘይኮይኑ ክሳብ 50 ደረጃ ትሕዝ ምንባሩ ተዓዘብቲ ባህንቆታ ክጽበዩ ጀመሩ ጾታ ኣብ ኣጋ ምዛሙ ኣብ ቀዳሚት ጉጅለ ዝነበሩ 4 ተቀዳደምቲ ክፈታተኑ ተራዩ ኣብ ዓቅብ ፎርቶ ሲራክ ንዳዊት የማንን በሓያር ናህሪ ሙጻ ናብ መዛዘብ ሕንጻጽ ምብጻሕ ሲራክ ተስፎም ንዳዊት ረቲዑ ዕውት ናይት ውድድር ምዃን መበል ራብዓይ ዓወት ምዝጋብ ሱፐር ሃትሪክ ሰሪሖም ድሕሮም ዝመጹ ድማ ዳንኤል ሀብተ ሚካኤል ሳልሳይ ሮቤል ተወልደ ራብዓይ ደረጃ ክሕዙ ከለዉ አሮን ደብረጽዮን 33 ደቂቃን 20 ካሊትን ድሕሩ መበል 50 ደረጃ ሒዙ ውድድሩ ፈጺሙ አሞዳታ ተዓዘብቲ ፍሉይ ሃንቆታት ተጸበዩ ሻርሻይ ደረጃ መንሐዝ ዝብል ነበረ ሄኖክ ምሉብርሃን ተመስገን ብሩ ብምስዓር ሻርሻይ ደረጃ ብምሓዝ ኤርትራ ዝሰለፈቶም 6 ተቀዳደምቲ ካብ ቀዳማይ ክሳብ ሻርሻይ ሙጻ ነቲ ተዳልዩ ዝነበረ ኩሉ መዳልያታት ወኒኖሞም ብዘይካዚ ደቂ ኣንስትዮ ኣብ ዘከይደ ውድድር ደቡብ ኣፍሪካዊት ማቲ ማሮስ ካዕውት ምዃን ወርቂ መዳልያ ዓቲራ ናይጀሪያዊት ሎቢና ካልኣይቲ ኢትዮጵያዊት ጸጋ ገብሩ ቀዳሞት 3 ዕውታት ኮይነን ኣብ ናይ ትሕቲ 23 ዓመት ድማ ናይጀሪያዊት ሎቢና ተሸላሚት ወርቂ መዳልያ ክትዓትር እንከላ ኢትዮጵያዊት ፈቃዱ አብርሃም ብሩ መዳልያ ኤርትራዊት ንግስቲ ገብሪ ህይወት ድማ ነሓስ መዳልያ ተሸሊመን